إذن المشاهدون الأفاضل، لا زلنا نتواصل معكم وهذا اليوم المفتوح بمناسبة عيد الفصح المجيد، أعاده الله علينا وعليكم باليمن والخير والبركات. نتمنى أن تكونوا تستمتعون بالفقرات التي نقدمها عبر هذا اليوم المفتوح. ሳምራዊት፣ ኩሎም ተዓዘብትና በዚ መደባትና ዓጊቦም ክኾኑ ተስፋ ንገብር። ነዚ በዓል እዚ ኢልና ኣዳሊናዮ ዘለና። ዕድል ናይ ቴሌፎናት እውን ክንከፍት ኢና። إذن المشاهدون الأكارم، سنستقبل تهانيكم عبر هذه الأرقام. أرقام الهواتف هي 12 24 54 أو 12 24 74. أكرر الأرقام مرة أخرى، 12 24 54 أو 12 24 74. ክቡራት ተኸታተልትና፣ ከምዚ ነስረዲን ኣቐዲሙ ክብሎ ዝጸንሐ፣ በዚ ነቕርቦ ዘለና መደባት ትዛነዩን ከምኡ ድማ ነዚ በዓላት እዚ ይገልጽን ክኸውን ተስፋ ኢና ንገብር። ሕጂ ድማ በዚ ንህበኩም ቁጽሪ ቴሌፎናት ደው ኢልኩም ናይ ዮሃና መልእኽቲ ክትገልጹ ትኽእሉ ኢኹም። ቁጽሪ ቴሌፎናትና 12 24 54 ከምኡ ድማ 12 24 74 ብምድዋል ናይ ዮሃና መልእኽቲ ክትገልጹ ኢኹም። ቴሌፎን ኣለና መስለኒ። ኣሎ። ሄሎ። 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 ሄሎ፣ ሄሎ። ሄሎ። ሄሎ፣ ሰማዕክ ኣለኹ ሳምረ። ሕራይ፣ መን ክብል? ካበይ ቦታ ኢኺ ትድውሊ ዘለኺ? ካብ ኣስመራ። መን ክብል? ገነት ተወልደ ይበሃል። ሕራይ ገነት ተወልደ፣ ብመጀመርያ እንኳዕ ናብዚ ክቡር በዓል ትንሳኤ ብሰላም ኣብጽሓና ክብል እፈቱ። ሕራይ ክትቅጽሊ ትኽእሊ ኢኺ ገነት፣ ናይ ዮሃና መልእኽታትኪ። ሕራይ፣ በዚ ንደቀይ ንትምኒት ተኽሉ፣ ሕራይ። ንጓለይ ኣብ ካናዳ ትርከብ ምስ በዓል ቤታ፣ ንሓፍተይ ለትሽ ምስ ጓላ ኣዛሄን፣ ሕራይ። ንሓፍተይ ኣብ ገጀረት ትርከብ ምስ በዓል ቤታ ገብረዝጊ ምስ ሙሉኣት ስድራ ቤታን፣ ሕራይ። ኣብ ኣሜሪካ እትርከብ ኣደይ ሓፍተይ ምስ በዓል ቤታን ደቃን፣ ሕራይ። ንሙሉእ ካንቸሎና፣ ንሙሉእ ህዝቢ ኤርትራ፣ ንኩሎም ሓይልታት ምክልኻልን ዮሃና ይብል። ሕራይ ገነት። ንዓኻ ሳምረይ ንሙሉኣት ዜና፣ እንዳ ዜና የቐንየልና፣ የቐንየልና ገነታ። ንሕና እውን ብወገና ርሑስ በዓል ትንሳኤ ክኾነልኪ ንምነ። ገነት፣ ከመይ ተሕልፍዮ ኣለኺ እዚ በዓል? በዓል እግዚኣብሔር ይመስገን፣ መቸም በዚ ዘሎ ኮሮና እግዚኣብሔር ኣምላኽሲ ንዝመጽእ ዝበለጸን ዝሓሸን ገይሩ፣ ነዚ ወሪዱ ዘሎ ሕማም ከኣ ብደሙ ክሓጽበልና፣ ብደሙ ክፍውሰና እግዚኣብሔር እንዳጸለና ብጽቡቕ ነሕልፎ ኣለና። እግዚኣብሔር ዝተመስገነ ይኹን። ሕራይ ገነት፣ ንሕና እውን ኣዚና ኢና ነመስግነኪ። ደጊመ ርሑስ በዓል ክብለኪ፣ የቐንየለይ። ሕራይ የቐንየለይ ንኹሎም እንዳ ዜና፣ ንዓኽን ከኣ ዮሃና። ካልእ መስመር ኣለና መስለኒ። ሄሎ። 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 መን ክብል? ሄሎ። ልቻ ባንቶ ዓዲ ክሊዘ። መን ኢልክኒ? ልቻ። ሄሎ፣ እስከ ስምኪ ድገምልና። ልቺ በሃል ካብ ዓዲ ክሊዘ። ልቺ፣ ርሑስ ኣውደ ዓመት ልቺ። ኣሜን። ሕራይ ናይ ዮሃና ዕድል ክንበኪ። ሕራይ ንመጀመርታ ንክቡር በዓል ቤተይ ኣብ እስራኤል ዝርከብ ሃብቶም ብርሃነ፣ ንደቀይ ፍትዊ ኣዶናይ፣ ንሓፍተይ ምስ ደቃ ርሑስ ኣውደ ዓመት ይብል። ንዓደይ፣ ንሙሉእ ቤተሰበይ ንዓኹም ከኣ ርሑስ ኣውደ ዓመት። የቐንየልና ልቺ። እስከ እቲ ሃዋህው ናይ በዓል ኣብቲ ዘለኽዮ ከባቢ እዚ ፍልይ ዝበለ በዓል እንድዩ ናይዚ ዓመት እዚ። እስከ ብኸመይ ተብዕልዎ ኣለኹም? ብጣዕሚ ጽቡቕ ኣሎ። ሕራይ የቐንየልና ልቼ። ክሳብ ካልእ መስመር ዝመጻና ሳምራዊት፣ ኣንትወይ ወዲ ሻውሽ ዝበላ ብኣ ክጠቅስ ብኣ ገይሩ ዮሃና ዕድል ክበካ ምስ በሎ ኣዲብ። መስመር ኣለና። ሄሎ። መስለኒ። ሄሎ። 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 ሰማዕክ ኣለና። መን ክንብል? ኣርሴማ ኣማኑኤል። ኣርሴማ፣ ኣርሴማ ርሑስ በዓል። ጽቡቕ። ካበይ ኣርሴማ ትድውል ኣለኺ? ካብ ማይ ጭሆት። ማይ ጭሆት፣ ርሑስ በዓል ኣርሴማ። ሕራይ ዮሃና ክትብሊ? ሕራይ፣ ንዝፈትዋ ኣደይ ሳራ ተስፋዝጊ። ሕራይ። ነቦይ ኣብ ጁባ ዝርከብ ኣማኑኤል ወልደገብርኤል። ሕራይ። ንኣሕዋተይ ሜሮን፣ ሱዚ፣ ሃፍቶም። ካልእ ከዓ ንቤተሰበይ፣ ንርሑስ ኣውደኣመት ክብሎም እፈቱ፣ ንመላእ ህዝቢ ኤርትራ። ሕራይ ኣርሴማ፣ የቐንየልና። ሕራይ ገንዘብ። ቴሌፎን ኣለና። ካልእ መስመር ኣለና መስለኒ። ሃሎ። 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 ሃሎ፣ ከመይ ውዒልኩም? ጽቡቕ። ሸዊት ትበሃል ካብ ገዛ ማንዳ። መን? መን ክብል ኢልኪ? ሸዊት። ሸዊት? እዋ። ሕራይ ሸዊት፣ ቀጽሊ። ርሑስ በዓል ፋሲካ። ኣሜን፣ ኣሜን። ኣሕቢሩ ንሙሉእ ህዝቢ ኤርትራ። ሕራይ ሸዊት፣ ዮሃና ትብሊ። ሓይልታት ምክልኻል። ሕራይ። ንበዓል ቤተይ የማነ ኣርኣያ። ሕራይ። ቀጽሊ። ንደቀይ ሊድያ፣ ሴም፣ ናታሊና፣ ሜላሄር፣ ሰናይ። ሕራይ፣ ቀጽሊ። ሰማዕኪ ኣለና። ሰማዕኪ ኣለና፣ ቀጽሊ። ሕራይ፣ ሕራይ። ኣተራሓይካ ይምስጡ፣ ግን ንኩሎም ገዛውትና ከዓ ርሑስ በዓል ከከም ከለኻ ኮይኑ። ሕራይ። ሰሚዖም ክኾኑ ተስፋ ንገብር። እወ፣ ንዓመታት ሓቋቒፍና ኩሉ ገዛውቲ ተኣኻኺብና ንኩሉ በዓል ይግበረልና። ኣሜን። ኣሜን። ሕራይ። እዚ ሕማም ከዓ የሕጽረልና። ኣሜን፣ ኣሜን። ኣሜን። ሕራይ፣ ሕራይ፣ ካብ የቐንየልና። የቐንየልና፣ የቐንየልና። ሸዊት፣ ሎሚስ ዳርጋ ኩሉ ሰብ ዝሰምዕ ክኸውን እዩ እዚ ዮሃና፣ ምኽንያቱ ኩሉ ሰብ ኣብ ገዝኡ ተዓጽዩ ኣብ ዘሎ። ገዛ ስለ ዘለዎ። ኣንትወይ እታ ዝበልኩዋ ወዲ ሻዊሽ ኣብቲ መወዳእታ ክብላ፣ ንሕና እውን ብወገንና ብቐንዱ ነቶም ሓካይም፣ ነርሳት፣ ኮታስ ኣብቲ መዳይ ናይ ሕክምና ዘሎ ኩሉ ሰብ እሞ ከዓ ምስዚ በዓላት ነዚ ሕማም እዚ ንምክልኻል ዝገብርዎ ዘለዉ ጻዕሪ ዮሃና ክንብሎም ንፈቱ። ቴሌፎን መስመር ኣለና። ሄሎ። ሄሎ። ሄሎ፣ መን? ስመይ ቤተልሔም ሓየሎም በረቐ። ቤተልሔም። ክንደይ ዕድመ ሰማዕኪ ኣለና ቤተልሔም? ከመይ ኣለኹም? ጽቡቕ፣ ጽቡቕ። ርሑስ በዓል። ኣሜን፣ ኣሜን፣ ኣሜን። ካበይ ኢኺ ትድውሊ ዘለኺ ቤተልሔም? ዮሃና ክብል። ሕራይ፣ ካበይ ኢኺ ትድውሊ ዘለኺ? ካብ እምባ ጋልያኖ። እምባ ጋልያኖ። ሕራይ ቤተልሔም። እምባ ጋልያኖ። ሕራይ፣ ዮሃና በሊ። ስቱድዮ ከመይ ኣለኹም? ጽቡቕ ኣለና። ስቱድዮ ከመይ ኣለኹም? ጽቡቕ፣ ጽቡቕ ኣለና ይብሉ ኣለዉ። ዮሃና ክብል ዶ? እወ፣ እወ፣ ቀጽሊ፣ ንሰምዓኪ ኣለና። ነደይ ሳምራዊት። ሕራይ። ነቦይ ሓየሎም በረቐ። ሕራይ። ንሕዋተይ ሓወይ ሴም ሓየሎም። ሕራይ። ንሓየሎም። ሕራይ። ንሳራ ሓየሎም። ሕራይ። ንዑቕባይ በረቐ ሓወቦይ። ሕራይ። ንሓጉሽ ምላሽ። ሕራይ። ዓባየይ። ሰማዕካ። ስምረት በረቐ ኣሞይ። ሕራይ። ሕራይ ቤተልሔም። ሕራይ። ሕራይ ቤተልሔም፣ የቐንየልና ቤተልሔም። ርሑስ በዓል ንዓኽን ንኹሎም ስድራን። ካልእ መስመር ኣለና፣ ካልእ መስመር ክንቅበል። ሄሎ። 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 ተቋሪጻ ኣላ መስለኒ። ተቋሪጻ ኣላ። እወ ነስረዲን፣ ከምቲ ክትብሎ ዝጸናሕካ እዩ። ንሕና እውን በዚ ኣጋጣሚ እዚ ዕድል ረኺብና ኩልና ንኩሎም እቶም ነዚ ሕማም እዚ ኣብ ምክልኻሉን ንዕኡ ኣብ ምቁራጹን ተቢዖም ዝሰርሑ ዘለዉ ኩሎም ኣብ መዳይ ናይ ጥዕና ዘለዉ በዚ ኣጋጣሚ እዚ ዮሃና ክብሎም ንፈቱ። ከምኡ ድማ ኣብ ስርሖም ዓወትን ኣሳልጦም ንምነየሎም ማለት እዩ። እወ፣ እሶም እዮም ቀንዲ ኣብ ቀዳማይ መስመር ኮይኖም ነዚ ሕማም እዚ ኣብ ምክልኻል ዝርከቡ። ብቐዳምነት ንዖም ዮሃና ክንብል ንደሊ። ንብምሉኡ ኣብ ምክልኻል ሃገር እውን ዝርከብ ዮሃና፣ ብሓፈሽኡ ከምቲ ክንብሎ ዘርፈድና እውን ንኩሉ ህዝቢ ኤርትራ ዮሃና ክንብል ንፈቱ። እዚ በዓል እዚ ዝመጽእ ዘሎ በዓላትና ብዘይ ኮሮና ብዘይ ዝኾነ ይኹን ሕማም ክኾነልና እውን ንምነ። መደባትና ክሳብ ምሸት ቀጻሊ እዩ። إذن المشاهدون الأكارم، بعد هذا التعريف مباشرة ستكون لدينا دراما كوميدية للفنان يوناس محرتاب مايناس، وعقب ذلك ستتوالى البرامج وستكون لدينا مقابلة مع الدكتور سنايت، وهي أستاذة في علم الاجتماع. المقابلة حول قيم المجتمع الإريتري في التكاتف والتكافل والمساعدة منذ القدم وحتى هذه اللحظة. نتمنى أن تكونوا تقضون معنا أوقاتا ممتعة وشيقة. كل عام وأنتم بخير. ክቡራት ተኸታተልትና፣ መደብና ጌና ቀጻሊ እዩ ዘሎ። ከምኡ እውን ኣብ መንጎና መጸና ናይ ዮሃና መልእኽታትኩም ክንቅበል ኢና። ዝቕጽል መደባትና ድራማ ክህልወና፣ ኮሜዲ ብዮናስ ምሕረተኣብ ማይናስ ማለት እዩ። ቀጺሉ ድማ ዕላል ምስ ዶክተር ሰናይት ባታይ ክህልወና። ከምቲ ኣቐድም ኣቢልና መእተዊ መደብና ኣላሊናኩም ዝነበርና፣ ዶክተር ሰናይት ብዛዕባ ምትሕግጋዝ ናይ ሕብረተሰብ ኤርትራ ካብ ቀደም ኣትሒዙ ከመይ ነይሩ፣ ነዚ ናይ ሕጂ ዘሎ ብኸመይ ዝጸልዎን ካልእን ዕላላ ከተካይደልና እያ። ደጊምና ደጋጊምና ርሑስ በዓል ይብለኩም። ሕጂ ናብቲ መደባት ክነስግረኩም። ደጊምና ርሑስ በዓል ፋሲካ ክኾነልኩም ንምነ። ዝኸበርኩም ተኸታተልትና፣ ከምቲ ኣቐዲሙ ዝተሓበረ፣ ሕጂ ሓጺር ዕላል ምስ ዶክተር ሰናይት ባህታ እዩ ክህልወና፣ መምህር ስነ ሕብረተሰብ። ኣብዚ እዋን እዚ ከም እንሪኦ ዘለና፣ ኣብ ሃገርና ኣንጻር ሕማም ኮቪድ 19 ኩሉ ሰብ ኢደይ ኢድካ ይብል ኣሎ። እቲ ናይ ምትሕግጋዝ መንፈስ ከኣ ከም ወትሩ ኣዝዩ ልዑል ከም ዘሎ ንርኢ ኣለና። እዚ ናይ ምትሕግጋዝ ልምዲ ኣብ ሕብረተሰብ ኤርትራ ግን ከመይ እዩ? መዓስ እዩ ጀሚሩ? ከመይ እዩ ነይሩ? ቀደም ከመይ ይንጸባረቕ ነይሩ? ክንድህስሶ ክንፍትን ኢና። ዕድምትና ከም ዝበልናዮ ዶክተር ሰናይት ባህታ መምህር ስነ ሕብረተሰብ እያ። ቅድሚኡ ግን እዛ ኣቐዲማ ዝጸንሐት ኮሜዲ ከነላሊ ከለና ናይ ማይናስ ኢልና ነርና። ይቕሬታ፣ እዚኣ ናይ ሸቃ ትምህርታዊት መልእኽቲ እያ ጸኒሓ። ዶክተር፣ ዕድመና ኣኽቢርኪ ብምምጻእኪ ኣዝየ ኣመስግነኪ። ርሑስ በዓል ይምነየልኪ። እዚ ናይ ሕብረተሰብና ዘሎ ልምዲ ምትሕግጋዝ ከመይ ከም ድመስል ክትገልጽልና፣ ምኽንያቱ ብዙሕ መጽናዕቲ ጌርኪ ኢኺ ንስኺ ኣብ ብሄራት ኤርትራ ንድሕሪት ምልስ ኢልኪ ምስቲ ሞያኺ። ከመይ እዩ ነይሩ? ከመይ ይንጸባረቕ ነይሩ እቲ ናይ ምትሕግጋዝ ልምዲ? ሕራይ። ኣቐዲመ የቐንየለይ ይብል ንቲቪ ኤረ፣ ከምኡ ድማ ንምሉእ ህዝቢ ኤርትራ ርሑስ በዓል ክኾነሎም፣ ሰላምን ሓጎስን ዘሎ በዓል ክኾነሎም እምነ። እዛ ትሓተን ዘለኻ ሕቶ ኣገዳሲት እያ። ምኽንያቱ ምትሕግጋዝ ኣብ ዝኾነ ይኹን ነገራት ኣብ ሕብረተሰብ ኤርትራ ዝነበረን ዘሎን ብሕጂ እውን ዝህሉ እዩ። ኣብ ሰላም ግዜ ኮነ፣ ኣብ ራህዋ ግዜ ኮነ፣ ኣብ ሽግር ዘለዎ ግዜ፣ ኩሉ ግዜ ተሓጋጊዙ እዩ ዝነብር። ንዝመጽእ ሽግር ከኣ ሓቢሩ እዩ ዝብድሆ። ኣብነታት ክንጠቅስ እንድሕር ኮይንና፣ ካብ ዝሓለፈ ኣብ ልምድና ዘሎ፣ እዚ ሕጂ ዝግበር ዘሎ ምትሕግጋዝ ኣብ ውሽጢ ሃገርን ኣብ ደገን እውን ኣብ ባህልና ዝተመስረተ እዩ። መቐጸልታ ናቱ ምዃኑ ክገልጽ እፈቱ። ዘሐጉስ ነገራት እዩ። ኣብ ሓደ ዓዲ፣ ኣብ ዓድታትና እንድሕር ተመልኪትና፣ ወይ እንጌራ ምስ ዝዳሎ በዓል ኮይኑ፣ ወይ እውን ኣብ ንቡር መዓልትታት ምግቢ ዝዳሎ ኣብ ገዛ እሞ ኣብቲ ዓዲ ወይ ሽማግለ ዘይወጽእ ካብ ገዛ ወይ ሓራስ ወይ ዝተጸልኦ ሰብ ከም ዘሎ እንድሕር ተፈሊጡ፣ መጀመርያ ምግቢ ንኡ ኢኻ ትሰድድ። ዋላ በዓል ክግበር ከሎ ኣብ መርዓ ኹን ኣብ ዝኾነ እንጌራ፣ ስዋ እንዳ ክስቶ ኣብጽሑ ተባሂሉ ቅድሚ ነቲ ጋሽ ምፍናው ነቲ ሓገዝ ዘድልዮ ሰብ እዩ ዝስደደሉ። እዚ ኣብ ባህልና እዩ። ካልእ ነገር ከም ሽግር ክመጽእ ከሎ ኣብ ንቡር ግዜ ዘይኮነ ከማን ኣብ ሓንቲ ውሽጢ ዓዲ ጥራይ ዘይኮነ ምስ ጎረቤታት ዓዲ ምትሕግጋዝ ከኣ ልምድና እዩ። ንኣብነት ክራማት ክመጽእ ከሎ ኣብ ኩሉ ዓዲ ሓደ ዓይነት ዝናብ ኣይህሉን። ኣብ ገለ ወገናት ጽቡቕ ዝናብ ይርከብ እሞ እኽሊ ጽቡቕ ይኣቱ። ብገለ ወገናት ግን ዝናብ ይጎድል ወይ ካልእ ናይ እኽሊ ዝጎድእ ሕማማት ይመጽእ እሞ ይጠፍኡ። እቲኦም ጽቡቕ ክራማት ዘይረኸቡ ዓዲ ክጠፍኡ ስቕ ኢሉ ይርእን እዩ እቲ ኣብ ከባቢ ዘሎ ህዝቢ። ከም ልምድና እንታይ ኣሎ፣ ኣብ መጽናዕቲ ዝገበርኩሉ ግዜያት እውን ዝተዓዘብኩዎ፣ እቶም ዓዲ ብዙሕ እኽሊ ዘየእተዉ ናብቶም ጽቡቕ ኣትዮም ዘለዉ እኽሊ ይስደዱ እሞ፣ ቆልዓ ሰበይቲ ማለት እዩ፣ ኣብቲ ግራውቶም ይሰርሑ፣ ኣብ ዓጺድ ኮነ ኣብ መኼዳ ምእካብ፣ ካብቲ ምስኦም ዝሰርሕዎ ከኣ እንዳኸፈሉ ይህብዎም እሞ ክሻታቶም መሊኦም ብኣድጊ ናይቲ ዓዲ የብጽሕዎ ናብ ዓዲ። ስለዚ ንዝመጽእ ዘሎ ዓመት ኣብ ክንዲ እዚኦም ጸጊቦም እዚኦም ብጥሜት ዝጠፍኡ፣ እቲ ዓዲ እቲ እውን ቀለብ ናይ ቆልዑቱን ናይ ስድርኡን ሒዙ ይኸይድ ማለት እዩ። እዚ ልሙድ እዩ ኣብ ሕብረተሰብ ኤርትራ። ኣብ ከበሳታት ይኹን ኣብ ቆላ፣ ኣብ ሽግር ዘሎ ጎረቤት ዓዲ ኣብ ውሽጥኻ ጥራይ ዘይኮነ፣ እቲ ዝረኸበት ዝረሃቦ ሰብ ክሕግዞን ከም ዝቕጽል ህይወቱ፣ ቀጻልነት እዩ እቲ ቀንዲ ናይ ህይወት ትርጉም ከም ዝቕጽል ክገብሮን ኣብ ባህልና ዝተመስረተ እዩ። ካልእ ብጀካ ኣብዚ ናይ እኽሊ ክጠፍእ ከሎ ወይ ዝናብ ዝተፈላለዩ ክኸውን ከሎ ደይኮነ፣ ኣብ ሕማማት ከምዚ ናይ ሕጂ ናይ ኮሮና ይነበሩ ንኸውን፣ ግን ክንደይ ዝተፈላለዩ ዓይነት ተላጋቢ ሕማማት ይኣቱ እዩ ዓዲ። ቲፎ ይኣቱ፣ ውፅኣት ይኣቱ፣ ትኽትኽታ ይኣቱ፣ ከምዚ ይኣቱ። ከምኡ ክኸውን ከሎ እውን ሓደ ሰብ ሓሚሙ፣ ሓደ ሰብ ከይተገደሰሉ ኣይጠፍእን እዩ። እንታይ እዩ ዝግበር? እቲ ዝሓመመ ከምቲ ሕጂ ዝግበር ዘሎ ይዕጾ እዩ፣ መታን ናብቲ ዓዲ ከይልበድ። ተዓጽዩ ግና ክንክን ይህብዎ እዮም እቶም ዓዲ። እንታይ እዚ ብኳደረ፣ ከምዚ ሕጂ ንስኹም ዜና ኢንፎርሜሽን ተሕልፉ ዘለኹም፣ ከምዚ ዓይነት ሕማም መጺኡ ኣሎ እሞ ከምዚ ከምዚ ተዘይጌርና ክንጉዳእ ኢና ዝብል፣ ኣብ ዓድታት ኳደረ እዩ ካብ ገዛ ናብ ገዛ ሓበሬታ ዘመሓላልፍ። ነፍሲ ወከፍ ገዛ ድማ በብሪጋ ናይ ኳደረ ዕዮ ይብጽሖ ማለት እዩ። እዚ ባህልና እዩ። ንሱ እንታይ ይገብር? ናብቲ ስድራ ቤታት እንዳኸደ ከምዚ ሕማም ኣትዩ ኣሎ ተጠንቀቑ፣ ወይ ከምዚ ኮይኑ ኣሎ ከምዚ ግበሩ ዝብል ሓበሬታታት፣ ወይ እውን ናይ ሓባር ስራሕ እንድሕር ኣሎ፣ ናይ ምትሕግጋዝ እንድሕር ኣሎ፣ ሎሚ ከምዚ እቲ ሕብረተሰብ ክገብሮ ዘለዎ እቲ ሕብረተሰብ ክገብሮ ዘለዎ ብሓባር ኢሉ እቲ ሓበሬታ ይዝርግሖ ናብቲ ዓዲ እሞ፣ እቲ ዓዲ ድማ ነቲ ሓበሬታ እቲ ሰሚዑ ክስራሕ ዘለዎ እንድሕር ኮይኑ፣ ወይ ክወሃብ ዘለዎ ሓገዝ ሪጋ ናይዞም ገዛ ድዩ፣ ሪጋ ናይቲ ገዛ ድዩ ኢሉ ይገብሮ። እንተ ደኣ ንሱ ዘይተግቢሩ፣ በቲ ዓዲ ንጹግ እዩ ዝኸውን እቲ ሰብቲ። ስለዚ መቕጻዕትታት ኣለዎ ማለት እዩ፣ ምስ ሕግታት ብሕጊ እንዳባ ዝተመርኮሰ፣ እቲ ክትገብሮ ዝግባኣካ ተዘይጌርካ፣ እቲ ዝግባኣካ መሰልካ ኣይትረክብን ኢኻ። ልክዕ ከምቲ ብሕጊ ዘሎ እዩ። ስለዚ እዚ ሓበሬታታት እዚ ናብ ገዛ ናብ ገዛ ምስ ከደ፣ ዝሓመመ ሰብ እንተሎ፣ ንኣብነት ከም ተላገብ ክህሉ ከሎ ይዕጾ ኣብ ሓደ ገዛ። ነቲ ዝተዓጽወ ሰብ፣ ሓደ ሰብ ካብቲ ዓዲ ዕንጨይቱ ማዩ እቶም ዓዲ ኣዋጺኦም ከም ዘብጽሓሉ፣ ብኣመይ ትገልጽዎ ከም ዝነበርኩም፣ ንሱ እዩ እቲ ቅኑዕ ነገር ነይሩ። የብጽሑሎም እሞ መታን ከይላበድ ኣብቲ ዓዲ፣ ካብቲ ኣፍ ደገ፣ ካብቲ ውሽጢ ዘላ እታ ኣደ እንዳእተወት እቲ መግብን ዕንጨይትን ማይን ይቕለቡ ማለት እዩ። ጽቡቕ ዕድል ኮይንዎም ድሕር ሓውዮም ናብ ሰቦም ይጽንበሩ እዮም። ድሕር ዘይሓውዮም ግን ክሳብ ዘለዉ እቲ ሓገዝ ይቕጽል። ሓገዝ ይህቦም እቲ ሕብረተሰብ። ስለዚ ሕብረተሰብ ኤርትራ ካብ ቀደም ኣትሒዙ ከምዚ ሕጂ ዝረአ ዘለዎን ኣብ ምትሕግጋዝን ኣብ ሓድሕድ ምድንጋጽን ምልዋህን ዝተመርኮሰ፣ ከምኡ ገይሩ ከኣ ነዚ ኩሉ በብእዋኑ ዝመጽኦ ዝነበረ ሽግራት ክሰግሮ ዝኸኣለ። ዶክተር፣ ኣብዚ እቲ ሕብረተሰብ ከምዚ ዓይነት ሕብረተሰብ ምዃኑ፣ እቲ ናይ ምትሕግጋዝ መንፈስ ብከምዚ ደረጃ ይኸይድ ምዃኑ፣ እቲ ንቕሓት እውን ኣብ ከምዚ ዓይነት ኣዝዩ ዓቢ ደረጃ ምብጽሑ፣ ነቲ ሕብረተሰብ እንታይ እዩ ዝጠቕሞ፣ ከምዚ ዓይነት ናይ ምትሕግጋዝ መንፈስ ምህላው? እወ፣ ኣገዳሲት ሕቶ እንድያ። ኣብ ሕብረተሰብ ኤርትራ ጥራይ ዘይኮነ፣ ቁሩብ ኣስፍሕ ኣቢልና እንድሕር ርኢናዮ፣ ኣብ ዝኾነ ሕብረተሰብ ናይ ዓለም ደቂ ሰባት ንጹላት ወይ ከዓ ውልቀ ኣይኮኑን። ሰብ ማለት ማሕበራዊ እዩ። እዚ ኩሉ ታሪኽ ናይ ሕብረተሰብ እንድሕር ርኢና፣ ሕጂ ብስነ ሕብረተሰብ በቲ ንምሃረሉ፣ ኣብ ኣከባቢ ዝመጽእ ሽግራት ኣሎ፣ ብባህሪ ዝመጽእ ሽግራት ኣሎ፣ ውሕጅ፣ በርቂ፣ ካልእ ነገራት። ሰብ ዘምጽኦ ሽግራት እውን ኣሎ፣ ውግእ ንኣብነት። ስለዚ ዝኾነ ይኹን ንሕብረተሰብ ዝጎድእ ሽግር እንድሕር መጺኡ፣ በበይንኻ ኮይንካ ኣይኮንካን ትምክቶ። ኩሉ ግዜ ብሓባር ኢኻ ትምክቶ። ከምኡ ስለ ዝገበርካ ከኣ ኢኻ ካብ ግዜ ናብ ግዜ እቲ ወለዶ፣ እቲ ሕብረተሰብ ቀጻልነት ክረክብ ዝኽእል። ተሓባቢርካ እንተ ዘይትቃለሶ፣ ንብባህሪ ዝመጸ ኹን፣ ብሰብ ደምጽኦ ይኹን፣ ወይ ብኻልእ ዝመጸ ባህርያዊ ይኹን ብኣከባብያዊ ዝመጽእ ጸገማት፣ ምናልባት ከም ኣንበጣ ደኣ መሰለ በቲ ከባቢ ክመጽእ ይኽእል እዩ። ሓቢርካ እንድሕር ዘይተቓሊስካዮ፣ ናብ ወለዶታት ክትስግር ወይ ቀጻልነትካ ውሑስ ክኸውን ኣይክእልን እዩ። ስለዚ እዚ ምትሕግጋዝ ኣብ ካልእ ሕብረተሰባት ይኹን ኣብ ኤርትራ እውን ውጽኢቱ እንታይ እዩ? ቀጻልነት ናይ ሕብረተሰብ እዩ። እንተ ዘይተሓጋጊዝካ ትጠፍእ። እንተ ደኣ እቲ ዝወሃብ ዘሎ መምርሒ ንዓኻ ዝጠቕመካ፣ ንዓኻ፣ ንስኻ ቀጺልካ ህይወትካ፣ ጎረቤትካን ከባቢኻን ሕብረተሰብን ክቕጽል እንተዘይተኸቲልካዮ፣ ሽግር ትኸውን ኣለኻ ማለት እዩ። ስለዚ ቀጻልነት ናይቲ ሕብረተሰብ ውሑስ ክኸውን ድሕር ኮይኑ፣ እቲ ናይ ሓባር ሽግር ብናይ ሓባር ጻዕሪ ክኸይድ ኣለዎ። እቲ ምትሕግጋዝ ናይ ሕብረተሰብ ኤርትራ ድማ ኣብ ኩሉ እዚ ዓመታት ንናይ ሓባር ዓወት፣ ንናይ ሓባር ጽቡቕ ውጽኢት እዩ ዝግበር። ስለዚ ኣገዳሲ እዩ። ኣገዳሲ እዩ። ከምዚ ዝገለጽክዮ ከም ጽቡቕ ተዳ ተረዲኤኪ ኣለከ ባህርያዊ ዓይነት ኣካይዳ ናይ ሰባት እዩ ማለት እዩ። ሰባት በይኖም ብውልቆም ክነብሩ ስለ ዘይክእሉ ግድን ክተሓጋገዙን ክደጋገፉን ኣለዎም ኢልና ንድምድም ኣለና መስልኒ። እንተ ደኣ ከምኡ ኮይኑ፣ ኩሉ ሰብ ግን ከኣ ሓደ ኣይኮነን። ኣብ ኩለን ሃገራት ሓደ ዓይነት ምትሕግጋዝ፣ ሓደ ዓይነት መንፈስ የለን። ናይ ኤርትራውያን ፍሉይነት ከመይ ትገልጽዮ? ብሙያዊ ዓይኒ ክትርእዮ እንከለኺ፣ ካብቲ ትገብርዮ ዝነበርኪ መጽናዕቲ፣ ካብ ቀደም ኣትሒዝካ ስጋብ ሕጂ። እወ። ናይ ኤርትራውያን ፍሉይነት ብብዙሕ መገዲ ክግለጽ ይኽእል፣ ግን ሓንቲ ክብላ ዝኽእል ኣብ ሕጊ እንዳባ እውን ዝተሰረተ እዩ። ኣብ ሕጊ እንዳባ ነፍሲ ወከፍ ሰብ ግቡእ ኣለዎ፣ መሰል ከኣ ኣለዎ። ነቲ ሕጊ እንዳባ ተኸቲልካ ኢኻ ትኸይድ። ጽሑፍ ሕጊ ኣለና፣ ቅድሚ መግዛእቲ ምምጽኡ ዝጸንሓና ሕጊ፣ ካብ ኣፍሪቃ ንሕና ኢና መስለኒ። ስለዚ እንተ ደኣ ከምዚ ጌርካ፣ እቲ መሰላትካ ሕልው ከም ዝኾን፣ እንተ ደኣ ከምዚ ዘይጌርካ፣ ከም ትቕጻዕ። ንኣብነት ኣብዚ ናይ ተላጋቢ ሕማም ከምጽእ እንድሕር ኮይኑ፣ ፍሉይነት ናትና፣ ተላጋቢ ሕማም ዝሓመመ ሰብ ክዕጾ እዩ ዝግብኦ። እንተዘይተዓጽዩ ናብ ሰብ ተተሓዊሱ ወይ እውን ነቲ ዓዲ ተገሊጽሉ ከሎ ሓደ ሰብ ምስኡ እንተተራኺቡ እቲ ሽግር ነቲ ዓዲ እንድዩ ክኸውን መቕጻዕቲ ኣለዎ። ዋላ እውን እቲ ኣመሓዳሪ ናይቲ ዓዲ ነቲ ሰብ ክዕጾ እንተዘይገይሩ ምስ ተዓጸወን ብድሕሪኡ ኣብ ናይ ቀደም እዋን ካልእ ነገር ነይሩ። ሕጂ ግን ንሓኪም ነጊሩን ሓኪም ከምጽእ ከም ዘለዎ ይጽሓፍ እዩ ብሕጊ እንዳባ እንድሕር ኣንቢብናዮ። ከምኡ እንድሕር ዘይገይሩ እቲ ኣመሓዳሪ ከይተረፈ ይቕጻዕ እዩ። ስለዚ ናትና ልምዲ ናይ ምትሕግጋዝን ናይ ሽግርካ ብሓባር ምግታእን ኣብ ሕጊ እውን ዝተመርኮሰ እዩ። ጥራይ ብልምዲ ዝግበር ዘይኮነሲ ኣብ ሕጊ እንዳባ እንድሕር ኣንቢብና ከምኡ ዝብል ኣሎ እዩ። እንተ ደኣ ሰብ ክሕወስ ዘይግብኦ ተነጊሩ ከሎ ተሓዊሱ ወይ ሓደ ሰብ እውን ናብኡ ተንኪፍዎ እቲ ኣመሓዳሪ እውን ዝግባእ ተዘይገይሩ እቲ ሕጊ ይቐጽዖ እዩ። ስለዚ ልምዳዊ ጥራይ ዘይኮነ ሕጋዊ እውን እዩ እቲ ናትና ምትሕግጋዝ ኢለ ክገልጾ ይኽእል። ብኸመይ መንገዲ እዩ እዚ ዝትግበር? ሕጂ እቲ ህዝቢ ነቲ ከምዚ ዓይነት ሕግታት፣ ነዚ ከምዚ ዓይነት ስጉምትታት ክውሰድ ከሎ ከመይ የተግብሮ ነይሩ እቲ ናይ ምትግባር ዓቕሙ? እወ። ኣብ ዓድታት እንድሕር ርኢኻ ብመጽናዕትታት ከም እንርድኦ ሓበሬታ ቅልጡፍ እዩ ዝሓልፍ። ኣብ ሓንቲ ኩርናዕ ናይቲ ዓዲ ሓደ ጋሻ ሰብ እንድሕር መጺኡ ቀልጢፋ ኣብታ ሓንቲ ኩርናዕ በጺሓ ኣላ። ከመይ ከም ዝሓልፍ ይገርመካ እዩ። ብጣዕሚ ቅልጡፍ ዝኾነ ኣተሓላልፋ ኣሎ። ዋላ ኣብ ከበሳ ዋላ ኣብ ቆላታት እንድሕር ርኢኻ ኣብ ቆላ ሕጂ እንተ ደኣ ይገሹ ኣለዉ ሰባት እሞ ብተፈላለየ መኣዝናት መጺኦም እንታይ ርኢኻ ሚ ረኣካ ኢሎም እዮም ዝተሓተቱ። እንታይ ከም ዝረኣየት በዚ መኣዝን ብሰሜን ዝመጸ ነቲ ሰብ ኩሉ ይገልጸሉ እዩ። ሕጂ እቲ ዝመጽእ ዘሎ ብካልእ መገዲ ኣብ ቅድሚኡ እንታይ ከም ዘጋጥሞ ይፈልጥ እዩ። እቲ ሓደ እውን ከምኡ ይነግሮ። ስለዚ ኣብ ግዜ ጸላኢ ኹን ዋላ ቅድሚኡ እውን ብዛዕባ ማይ ይኹን ብዛዕባ መገዲ ኹን ብዛዕባ እንታይ ከልኪሉ እንታይ ኣሎ ገለ ይተሓላለፍ እዩ። ኣብ ዓድታት ቅልጡፍ እዩ ናይ ሓበሬታ ምትሕልላፍ ኣሎ። ስለዚ እንታይ ክትገብር ከም ዘለካ እንታይ ክትገብር ከም ዘይብልካ ንሓደ ሰብ ንገለ ሰብ ኣይኮነን ብኸፊል ዝንገሮ። ብምሉእ እቲ ቤተሰባት ብሓንሳእ እዩ ዝሰምዖ። እቲ ስምረት ናቶም እዩ ሕጂ እቲ ንዓይ ዘገድሰኒ። ኩሎም ይፈልጥዎ እሞ ኩሎም ከዓ የተግብርዎ። ከምዚ ኣሎ ኣብ ዓድታት ክትሪኦ ከለኻ። ምክንያቱ ቅልጡፍ ዝኾነ ናይ ኣተሓላልፋ ክስተያት ኣለዎ። ኣብ ዝተፈላለየ ባህልታትና እንድሕር ከይድና እቲ ሓበሬታ ጠጠው ኣይብልን እዩ። ብጣዕሚ ክስታይ እዮም፣ ኢንፎርምድ እዮም ብዛዕባ እቲ ዝኸውን ነገር። ኣብቲ ዓዲ ይኹን ዋላ ኣብቲ ከባቢኦም ዘሎ ገለ ኩሉ ግዜ ንቑሓት እዮም። ክፈልጥዎ ይደልዩ፣ ፈሊጦም ድማ ነብሶም ክከላኸሉ። እቲ ምክልኻል ከዓ ብውልቀ ኣይኮነን፣ ከምቲ ኣንቶይ ዝበልክዋ ብማሕበር እዩ፣ ብሕብረተሰብ እዩ። ስለዚ እቲ ሓበሬታታት እንተ ደኣ መጺኡካ፣ እቲ ሕቶኻ መሊስያ እንድሕር ኣልየ፣ ንስኻ ከተተግብሮ ከም ዘለካ ሒዝካዮ ኣለኻ ብልም እንተዘይተግቢርካ ሳዕቤናት ኣለዎ። ስለዚ ክትፈልጥ ኢኻ ትደሊ ኩሉ ግዜ። ንቕሓት ኣሎ፣ ክትፈልጥ ትደሊ እሞ ስምረት ኣሎ። ኣብ መንጎኻ ዝኣቱ የለን። ዓድታት ብጣዕሚ ስሙራት እዮም። ስለዚ ብሓባር ኮይንካ ክትምክቶ ምስ ትደሊ፣ ክትገብሮ ዘለካ ከዓ ምስ ዘፍልጡኻ፣ እቶም ሓላፍነት ዘለዎም በብቲ እዋኑ፣ ንስኻ ከዓ ምትግባር ጥራይ እዩ ዘለካ። ዘይተተግብር እንተ ደኣ ኮይንካ ከዓ ተነጽሎ እውን ከጋጥም ይኽእል ማለት እዩ። እወ፣ ተነጽሎ ኣሎ። ሕጊ እውን ኣሎ። ኣብ ዝኾነ ይኹን፣ ሕጂ እቲ ናብራና ማሕበራዊ እንድዩ። ንኣብነት ኣብ ሓጎስ ኮነ ኣብ ሓዘን ብሓባር ኢና ንነብር። መርዓ ክኸውን ከሎ፣ እታ ኣደ ዘመርዑ፣ እቲ ኣቦ ዘመርዑ በይኖም ኣይኮኑን ዝሰርሑ። ብምሉእ እቲ ዓዲ፣ ዋላ ኣብ ከተማ እውን ከምኡ እዩ። ተሓጋጊዞም እዮም። ካብ ቅድሚ እቲ መርዓ ምዃኑ፣ ነታ ኣደ ዝሕግዝኣ ብዙሕ ናይ ስራሕ ኣሎ፣ ነቲ ኣቦ እውን ዝሕግዝዎ ኣሎ። ማሕበራዊ እዩ እቲ ናብራና፣ ኣብ ማሕበራዊ ምትሕግጋዝ ዝተመስረተ እዩ። እንተ ደኣ ንስኻ ከምቲ ሰብ ዝገብሮ ዘይትተሓጋገዝ ኮይንካ፣ ኣብ ናትካ ክመጽእ ከሎ ክትሕገዝ ኣይትኽእልን ኢኻ። ስለዚ እቲ ሳዕቤናት እውን ከም ዘሎ ስለ ፈሊጥካ፣ ክትደሊ እንተኾይንካ ሓገዝ ናይ ሰብ፣ ክትደሊ እንድሕር ኮይንካ ሕያውነት ናይ ሰብ፣ ንስኻ ከዓ ንሰብ እቲ ዝግባእካ ክትገብረሉ ኣለካ። ስለዚ ኣብ ልክዕ ከምዚ ኣስፊሕና እንድሕር ርኢና፣ ኣብ ሕብረተሰብ ብምሉኡ ኣብ እንካን ሃባን እዩ ተመርኪሱ እምበር፣ ሰብ ጥራይ ዝረክብ እንድሕር ኮይኑ፣ እዞም ሕብረተሰብ ዝበሃል ኣይምጸንሐን። ኩሉ ግዜ ክትቅበል ከለኻ፣ ንስኻ ከዓ ሓላፍነት ሻዕሻዕ ክትስምዓካ ኣለዋ። ኣነ ከዓ ኣብ ካልእ ግዜ ክገብረሉ እየ። ኣነ እንድሕር ጽቡቕ ክነብር ኮይነ፣ ጎረቤተይ ከዓ ጽቡቕ ክነብር ኣለዎ። ንስኻ ንበይንኻ ጽቡቕ ክትነብር ኣይትኽእልን ኢኻ። ስለዚ እንተ ድሕር ነብስኻ ትሓልየላ ኮይንካ፣ ኣቐዲምካ ንጎረቤትካ ከማን ክትሓልየሉ ኣለካ። እንተዘይኮነ ንበይንኻስ ከም እንስሳ እዩ በይኑ ዝብል ሮቢንሰን ክሩሶ ዝበሃል ከዓ ኣብ ፊክሽን እዩ እምበር ናይ ብሓቂ የለን። ሰብ ማሕበራዊ እዩ። ስለዚ እዚ እቲ ሓላፍነት ኣብ ውሽጥኻ ዝስምዓካ ናይ ሰብ ጠባይ እዩ፣ ናይ ኤርትራ ጥራይ ናይ ሰብ ጠባይ እዩ። ሰብ እንድሕር ገይሩልካ ንስኻ ክትገብረሉ ኣለካ። ክትነብር እንድሕር ኮይንካ ከባቢኻ ከዓ ክትርኢ ኣለካ። ስለዚ እቲ ናይ ሓባር ሓላፍነት ከምዚ ነፍሲ ወከፍ ከዓ ከምኡ ምስ ሓሰበ ናይ ሓባር ሓላፍነት ይመጽእ ማለት እዩ። ኣብዚ ዘመናዊ ሕጊ ክረአ እንከሎ፣ እቶም ሞያውያን ከም ዝገልጹልና፣ እቲ ምትሕግጋዝ ዝበሃል ገሊኡ ግዴታዊ እዩ፣ ገሊኡ ከዓ ብወለንታ ዝግበር እዩ። ንኣብነት ሓደ ሰብ እንተ ደኣ ኣብ ሓደጋ ኣጋጢምዎ እሞ፣ ብሕክምና ክትሕግዞ ትኽእል እናሃለኻ ገዲፍካዮ እንተ ደኣ ከይድካ፣ ከሕትተካ እውን ዝኽእል እዩ። ገሊኡ ግን ወለንታዊ ነገር ኣብ ናትካ ድሌት ዝምርኮስ፣ እንተ ደኣ ክኢልካ ትሕግዝ፣ እንተ ደይ ክኢልካ ኣይትሕግዝን፣ ግን ኣይትሕተተሉን ዓይነት ኣተሓሕዛ ኣሎ። ኣብቲ ናይ ቀደም ምናልባት ኣብቲ ናይ ሕጊ እንዳባ ከምኡ ሰፊሩ ድዩ ኣይሰፈረን? ከመይ ከ ነይሩ እቲ ቀደም ዝግበር ዝነበረ ብወለንታን በስገዳድን ዝነበረ ኣተሓሕዝኡ ከመይ እዩ ነይሩ? እዋ። ብግዴታ ክበሃል ከሎ ትቕበሎ እንዲኻ፣ ነቲ ሕጊ ተቐቢልካዮ ኢኻ እትገብሮ፣ ፈቲኻ ማለት እዩ። እዚ ዳርጋ ግዴታ እውን ክበሃል ኣይክእልን እዩ። እዝን እዝን እንድሕር ጌርካ ኢኻ ክትነብር ትኽእል። ኣብዚ እንድሕር ተባሂሉ ክትገብሮ ኣለካ። ደስ ዘይብሎ ሰብ እንድሕር ሃልዩ ንነብሱ እውን ክሓስበላ ኣለዎ ጽባሕ ንግሆ ማለት እዩ። ከምዚኣ ዝበልካያ ግን ልክዕ እያ። ገለ ሰብ ድማ ካብቲ ክገብሮ ዝግብኦ ዝብሎ እቲ ሕጊ ካብኡ ንላዕሊ ከዓ ዝገብር ኣሎ። ከምዚ ንሪኦ ዘለና ሕጂ እዩ። ተዋፂኡ ኣብዚ ምምሕዳራት ከባቢ ንሪኦ ጋሽ ባርካ ኹን በዓል ቲራቮሎ ገለ ተዋፂኡ ነቶም መዓልታዊ ዝኾነ ስርሖም እሞ ሕጂ ምዕፃው ስለ ዘሎ ከብሉ ዘይክእሉ ዋላ ሓደ ሰብ ሃው ኢሉ ዝግድዶም የለን። እዚ ሕጂ ርኢኻ ካብቲ ብሕጊ ክትገብሮ ዝግባእካ ንላዕሊ ኢኻ ትገብሮ። እዚ ከዓ ሂዩማኒቲ እዩ፣ ሰብኣውነት እዩ፣ ፍቕሪ፣ ሕያውነት፣ ሰብ ክጉዳእ ዘይምድላይ። እዚ ድማ ኣብ ባህሪ ደቂ ሰባት ኣሎ። ኩሉ ሓደ ኣይኮነን፣ ግና መብዝሕትኡ ግዜ እቲ ከባቢ ይጸልወካ እዩ ከምኡ ክትከውን። ብከምዚ ምክንያት ከይሽገሩ እሞ ነዛ ሽግር እዚኣ ሓቢርና መታን ክንወጻ። እታ ሰርቫይቫል ትበሃል ወይ እታ ምንባር ምቕጻል ህይወት ትበሃል ኩሉ ግዜ ኣብ ሓንጎል ናይ ሰብ ኣላ። ስለዚ እተን ዝግባኣካ ጥራሕ ሒዝካ ኮፍ ክትብል ሂብካ ኮፍ ክትብል ትኽእል ኢኻ። ኣብ ተወሳኺ ግን ከምዚ ክንገብር እሞ መታን ከይሽገሩ። ንስኻ ኣለካ፣ ጽባሕ ንግሆ ከይህልወካ ክእል እዩ። ልክዕ እዘን ናይ ዓድታት ዝበልኩኻ። ሎሚ ጽቡቕ ክራማት ኣሎ ብዚ። ንዓመታ ግን ሕማቕ ክኸውን ይኽእል እዩ ብዚ። ሎሚ እንተ ደኣ ንኣታቶም ከም ዝቕጽሉ ህይወቶም ከም ዝነብሩ ጌርካዮም፣ ንስኻ ሕማቕ ግዜ ምስ መጸካ ኸኣ ናብኣቶም ክትጽጋዕ ኢኻ። ንሳቶም ከኣ ከምኡ ክገብሩኻ እዮም። ስለዚ እታ ክትገብራ ትግባእካ ጥራይ ጌርካ ሱቕ ክትብል ትኽእል ኢኻ። ናይ ሰብ ባህሪ ግን ፈላለ ስለ ዝኾነ ገሊኦም ከኣ ብዘይ ክራይ ክቕመጡ ነዋርሕ። እዚ ሽግር እዚ ሓቢርና ንውጽኣዮ እኳ እዩ። ቀለብ ከይስእኑ፣ ከምዚ ከይኮኑ ተባሂሎም ከኣ ካብቲ ግዲ ዝብሎም ሕጊ ካብኡ ንላዕሊ ይግበር። ኣብ ዓዲ እውን ከምዛ ዝበልኩኻ ሕጂ፣ እሳ፣ እታ ሓሳብ ተኣምር እንታይ እያ? ሎሚ ኣነ ጥዒሙኒ ኣሎ፣ ሎሚ ኣነ ርሂዩኒ ኣሎ፣ ጽባሕ ከኣ ኣነ ክጽገም እኽእል እየ ኢልካ ብምሕሳብ ካብቲ ውሱን ዝኾነ ምሃብ ንላዕሊ እንተሃብካ ኣብቲ ሃይማኖታት ናይ ክልቲኡ ምስልምናን ክርስትናን ከኣ እንታይ ኣሎ? ጽቡቕ ዝገበረ ዝበለጸ ጸጋ፣ ዝበለጸ በረኸት እዩ ዝጸንሖ ዝብል እምነት እውን ኣለና። ስለዚ ኣብዚሕካ ምሃብ እውን ኣብ ባህልና ወይ ኣብ ሕብረተሰብና ዝተረእየ እዩ። ኣብ ኩሉ ሰብ ዋላ እንተደይኮነ ኣብቲ ኣሎኒ እሞ እንተሃብኩ እግዚኣብሔር ዝባርኸለይ እዩ ዝብል እምነታት ከዓ ኣሎና ኣብ ልምድና። ኣብቲ ናይ ዝሓለፈ፣ ከምዚ ዝጠቐስክዮ፣ እቲ ናይ ዝሓለፈ ዝነበረ ወለዶታት ደረጃ ንቕሓቱ ምስ ካልኦት ህዝብታት ኣነጻጺርካ ክሳብ ሕጊ ምስፋር ዝበጽሐ ልዑል ንቕሓት ነይሩ። ኣብኡ እውን እቲ ናይ ምትሕግጋዝ መንፈስ ኣብኡ ተንጸባሪቑ፣ ኣብቲ ህዝቢ እውን ብልዑል መጠን ይትግበር ነይሩ፣ ከምዚ ክትጠቕስዮ ዝጸናሕኪ። ካብዚ ወለዶ እዚ፣ እዚ ሕጂ ዘሎ ወለዶ እንታይ ክመሃር ይኽእል? ጽቡቕ፣ ኣገዳሲት ሕቶ እንድያ። ሕጂ እቲ ባህሊ ኣብ ቦትኡ ኣሎ። ኣብ ደገን ኣብ ወጻእን ከኣ ከም ትሪኦ ከኣ እቲ ባህልና ከም ዘይጠፍኣ ዘሐጉስ ነገር ንሱ እንድዩ። ካብዚ ሕጂ እዋን ግን እንታይ ኢና ክንመሃር ንኽእል ካብቲ ቅድም? ንኣብነት፣ እዚ ሕጂ ዝወሃብ ዘሎ መምርሒታት ነዛ ሕማም እዚኣ ክንወጻ እንድሕር ኮይንና ኢድ ምሕጻብ፣ 20 ሰከንድ ትወስድ ኣተሓጻጽባን፣ ገጽ ዘይምትንካፍ፣ ካብ ሰብ ምፍንታት፣ ደገ ደይምውጻእ ዘሎ መምርሒታት ኣሎ። ዳርጋ መብዝሕትኡ እዚ መምርሒታት እዚ ክንክተሎ ዘለና ነዛ ኩነታት መታን ክንወጽእሲ ኣብቲ ባህሊ ኣሎ ክብል ይኽእል። ኢድ ከይተሓጸብካ መኣዲ ኣይትበልዕን ኢኻ። ባህልና እዩ ንሱ። ቆልዓ ክመጽእ ከሎ ከይትሓምም ኢድካ ተሓጸብ ኢኻ ትብሎ፣ ዓበይቲ ድማ ኢዶም ኣሕጺብና ኢና ምግቢ ነቕርብ። ግን እዚኣ ኣተሓጻጽባ ኢድ ሕጂ እንታይ እያ? እታ ባህልና ኣላ እንድያ ኣብ ቦታኣ። ነዚ ቫይረስ እዚ ንምጥፋእ ተባሂሉ ግን 20 ሰከንድ ዝወስድ ኣተሓጻጽባ ፍልይ ዝበለ ኢድካ ኣልኮል ክትገብር ዝብል እንታይ ኮይና ኣላ ማለት ሰጒማ ኣላ ማለት። ስለዚ እቲ ናይ ቅድም ከይትሓምም ኢድካ ክጸሪ ኣለዎ ዝብል ባህልና ሒዝና ካብኣ ክንስጉም ኣለና ማለት እዩ። ሕጂ እንደገና ኢድ ዘይምሓዝ፣ ኣብ ቅድሚ ሰብ ደይምስዓል፣ ክትስዕል ከለኻ ዝብል ሓድሽ ክስያት መጺኡ ኣሎ። ኣብ ቅድሚ ሰብ ምስዓል ነውሪ ይበሃልና። ኣብ ኣፍ ሰብ ስዒልካ ተባሂሉ ሓደ ቆልዓ እውን ክስታይ እንተግበረ ይቕጻዕ ወይ ይኹረየሉ እዩ። ክትስዕል ከለኻስ እልል ኢልካ። ሕጂ ግን ብዝያዳ እቲ ቫይረስ መታን ኣብ ካልእ ሰብ ከይለግብ እሞ ክስታይ ከይከውን ኣሰዓዕላኻ እውን ኢድካ ከምዚ ጌርካ ዝብል ሕግታት ኣሎ። ስለዚ እቲ ናይ ቅድም ሕግን ስርዓትን ምትሕልላይን ባህልና ዝነበረ ይውሰኾ እዩ ዘሎ፣ ይህነጽ። ሕጂ ሓድሽ ጠባያት ከምዚ ትብልዎ ዘለኩም ብኣምሆይ ምስ ወዲ ምላሽ፣ ንቡር ዘይኮነ ከይድካ ሰላም ክትብል ትደሊ ዓርክኻ፣ ከይድካ ክትስዕም ትደሊ ዘመድካ ሕጂ ግና ተገዲፉ ንሱ። ስለዚ እቲ ስነ ስርዓት፣ እቲ ምስማዕ ናይቲ ሕግታት ነቲ ዝነበረ ናይ ባህልና ይቐጽሎ እዩ እምበር ካብኡ ድፍለ ኣይኮነን። ስለዚ ኢድካ ከይተሓጸብካ ኣይብላዕን ዝብል ባህሊ ነይሩና። ሕጂ ግን ተሓጻጽባ ኢድ ንቐጽለላ ማለት እዩ። ኣብ ቅድሚ ሰብ ኣይትሰዓልን ይበሃል። ሕጂ ግን ካልእ ዓይነት ኣሎ። ምኽንያቱ ፍሉይ ኩነታት ስለ ዘሎ፣ ወዲ ሰብ ድማ ሓድሽ ሓድሽ ኩነታት ክመጽእ ከሎ ምስኡ እንዳተወሃሃደ እንዳተዓጻጸፈ እዩ ክኸይድ ዘለዎ፣ ክቕጽል እንድሕር ኮይኑ ህይወቱ። በታ ናይ ቀደም ባህሊ ጥራይ ክትከውን ዘይኮነስ፣ ንሳ ጽብቕቲ ነይራ እንድያ። ሕጂ ድማ ኣብኣ ትውሰኻ፣ ትቕጸላ ወይ ትመሓየሻ እንድሕር ኣላታ ተማሂርካ ክትፈልጦ ጥራይ ዘይኮነ፣ ንቕሓት እውን ጌርካ ክትስዕቦ። እንታይ እዩ ዘረጋግጸልካ? ውሕስነት ናትካን ናይ ሕብረተሰብካ ውሑስ ይገብሮ ማለት እዩ። ስለዚ ብኸምዚ ናይ ሓላፍነታዊ ዝኾነ ኣካይዳ እንድሕር ነርና፣ ጽቡቕ ባህሊ ነይሩና እዩ። ምትሕልላይ፣ ጽሬት ምፍታው፣ ኢድካ ሰሪሕካ ብጭቃኻ ኣይትበልዕን ኢኻ፣ ኣብ ቅድሚ ሰብ እሑ ኣይትብልን ኢኻ። ሕጂ ግን ካብኡ ዝያዳ ክትጥንቀቕ ከም ዘለካ ኢና። ስለዚ እቲ ሓላፍነታዊ ዝኾነ ኣነባብራና ነበረ ናይ ቀደም ምትሕልላይ፣ ንሓድሕድካ ምልውዋሕ፣ ህያውነትን ዘሎ ኣብ ቦትኡ ኣሎ። ካብኣ ሰጒምና ግን እንታይ ክንውስኸላ ኣለና? ነዛ ኩነታት እዚኣ ትከላኸለልና ድማ እቲ ጠባያት ቁሩብ ውስኽ ከነበረሉ ኣለና ማለት እዩ። ኣብ መወዳእታ ዶክተር ሰናይት፣ ብዛዕባ ደቂ ኣንስትዮ ኣዴታትና ክንዛረብ፣ ብፍሉይ ኣብቲ ናይ ምትሕግጋዝ መንፈስ፣ ከም ንሪኦ፣ ከም ትዕዝብትና ኣዴታት ሕብእ ኢልካ፣ ዋዕዋዕ ከየበልካ ናይ ምሃብ ልምዲ እውን ዘርእያና ንሰን እየን። ናይ መጀመርታ መጽናዕቲ ክሶ እውን ምስ ደቂ ኣንስትዮ ተኣሳሰረ እዩ ነይሩ። ኣብዚ ናይ ምትሕግጋዝ መንፈስ እቲ ናይ ኣዴታትና ናይ ደቂ ኣንስትዮ ከመይ ትገልጽዮ እስኺ ካብ ያታ ካብ ናይ ቀደም ጀሚርኪ? እወ፣ ኣዴታት ኣዴታት እንድየን። ኩሉ ግዜ ኣላይት ስድራ እያ ኣደ። ስድራአን ጥዕና ሃልይዎም ክቕጽሉ፣ ስድራአን ከይጉድኡ፣ ባህርያውን ባህላውን ሓላፍነት ኣለወን። ስለዚ ኣብ ከምዚ ግዜ ይኹን ኣብ ካልእ ግዜ ኩሉ ግዜ በጃ ደቀን ዝሓልፋ፣ ስድረአን ብጽቡቕ ክትከይድ ዕላምአን ንሱ እዩ። ኣብ ካልእ ንነብሰን ዝጠቅም ርእሰን ከይበልዓ ንደቀን ዘብልዓ እየን ኣዴታት። ስለዚ ከምዚ ምትሕጋዝ ክኸውን ከሎ ኣብታ ስድረአን ጥራይ ዘይኮነ ናይ ኤርትራውያን ደቂ ኣንስትዮ ምናልባት ፍሉይነት ክህሉ ይኽእል እዩ ናብዚ ነቲ ከባቢአን ኣብቲ ናይ ኮሚኒቲ ተራ ከኣ በዓል ተራ እዩ ዘለወን። ዝኾነ ሰብ ኣብ ከባቢአን ከምዚ ዝበልኩኻ ምግቢ እንተ ደኣ ኣሎ ኣብ ገዛ እሞ ሕሙም ኣብቲ ዓዲ ከም ዘሎ እንተ ተፈሊጡ፣ ሕጻን ዝሓመመ እንተሎ፣ ሓራስ እንተላ፣ ጸባ ተሓሊቡ፣ ዋላ ኣቦ ዋላ ኣደ ዝኾነ ናይ ክልቲኦም እንተ ደኣ ይኸውን ናብቲ ሓራስ ወይ ናብቲ ሽማግለ ወይ ናብቲ ሕጻን እዩ ትስደድ። ቅድሚ ንስኻ ምስታይካ ናብቲ ዓዲ ናብታ ስድራ ጥራይ ኣይኮነ ሓላፍነተን። እንድሕር ሰሪሐን መግቢ ውሰድላ ኣዴኺ ክስቶ ተጸሊኣ ኣላ እየን ዝብላ። ንገዝአንን ንከባቢአንን ዝኣልያ እየን ኣዴታትና። ኣብ ከምዚ ግዜ ኸኣ ብዝያዳ ተዓጢቐን ይተሓጋገዛ። ኣብ ከባቢ እንታይ ኣሎ ንሳተን ተመሲሐን ጎረቤተን ከይተመሳ ይሓድርን እዩ። ድሕር ሽግር ኣሎ ኣብቲ ከባቢ ኣደ ዘላቶ ጎረቤት ከባቢ ንርእሲኣ ከይበልዐት እያ ትህብ። ስለዚ ናይ ሽግር ምክልኻል ወይ ከዓ ናይ ሽግር ንምምካት ዓብዪ ተፃዋርነት ዘለወን እየን ኣዴታትና። ኣብ ብዙሕ ተራእዩ እዩ። ሕጂ እውን ከምኡ ከም ዝምክታ ከዓ ይረአ ኣሎ። ሓደ ሰብ ንሳተን ዘለዎ ከባቢ ተሸጊሩ ክሓድር ኣይደልያን እየን። ስለዚ ሓላፍነታውያን እየን ናይ ብሓቂ። ንሽግር ከዓ ኣጆኻ እንዳበላ እየን ዘስክራኻ እሞ እዚ ከዓ ቀፃሊ እዩ። ናይ ኤርትራውያን ደቂ ኣንስትዮ ተነጊሩ ይውዳእን እዩ። ኣዚና ኢና ነመስግነኪ ዶክተር ሰናይት፣ የቐንየልና። የቐንየለይ። ዝኸበርኩም ተኸታተልቲ፣ ንባህሊ ምትሕግጋዝ ሕብረተሰባት ኤርትራ ዝድህስስ ሓፂር ትሕዝቶና ኣብዚ ዛዚምና ኣለና። ምስ ተረፉ መደባትና ንገድፈኩም። ርሑስ በዓል ፋሲካ።